በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ክብርን ምስጋናን ንእግዚአብሔር አምላኽና ይኹን። ከምቲ ኩሉ ግዜ ንብሎ ለሙን ምሕረት እግዚአብሔር፣ ለሙን ጽላል እግዚአብሔር፣ ለሙን ረድኤት እግዚአብሔር፣ ለሙን ጉስነት እግዚአብሔር። እግዚአብሔር ኣቦትኡ ስለ ዘሎ እግዚአብሔር ከም ሰብ ስለ ዘይኮነ ከም ሓጢኣትናን ከም ኣበሳናን ከም ግብርናን ስለ ዘይተቆጣዓና ንጻድቃንን ንሓጣኣንን ብምሕረቱ ፀሓይ ዝናብ ዝህብ ኣምላኽ ሎሙን እታ ምሕረቱ ኣባና ስለ ዘጽለለት ረድኤቱ ስለ ዝበዛሓልና እግዚኣብሔር መስገን። ነቲ ናይዚ ሰሙን እዚ ክንመሃር ካብ ዕለት 6-12 ለካቲት ዘሎ መሃሩነ እለ ቀደሙነ ምጽአቶ ለክርስቶስ፣ እቶም ቀዳሞት ኣቦታትና መሃሩና ነገሩና ብዛዕባ ምጽአት ናይ ክርስቶስ ኢሉ እቲ ሎሚ ዝተነበበልና ናይ ወንጌል ሉቃስ ምዕራፍ 2 ካብ 25 ክሳብ 40 ዘሎ ካብኡ ወሲድና ብፍላይ ከዓ ስምዖን ንኣምላኽ ዝፈርህ ሰብ እግዚኣብሔር ዝፈትዎ እግዚኣብሔር ዘኽብሮ ኣብ መፅሓፍ ቅዱስ ካብ ዝተፀሓፉ ሰባት ንኣምላኽ ዝፈርሑ ተባሂሎም ካብ ጎይታና ኢየሱስ ክርስቶስ ናና ምስሊ ናና ኣርኣያ ዝወሰደ ኣትሒዝካ ኣብ መፅሓፍ ቅዱስ ብትኽክል ብሙሉእ ቃል እግዚኣብሔር ዝተጻሕፈሎም ዝተመስከረሎም ሰባት ጎይታና ኢየሱስ ክርስቶስ ከም ፍጹም ሰብ ኣብዚ ምድሪ ክመላለስ ከሎ ኣቦና ኢዮብ ንስምዖን ንቀርኔሎስ እዚኣቶም ኣብ መፅሓፍ ቅዱስ ፍጹማትን ንኣምላኽ ዝፈርሁ ሰባት ተባሂሉ ነቦና ኢዮብ ንሱ ፍጹም ቅኑዕ ንኣምላኽ ዝፈርሕ ካብ ክፋእ ዝረሓቐ ተባሂሉ ዝተጻሕፈሉ ንረክብ። ኣብዚ ናይ ሎሚ ዝተነበበ ከዓ ልክዕ ከምዎ ንጎይታና ኢየሱስ ክርስቶስ እቲ ብዕውሩ ዝተወለደ እዚ ንዓኻ ካብ ዝፍውሰካ ሰንበት ካብ ዘይኽብር ሓጢ እዩ ምስ በልዎ ንጎይታናን መድሓኒናን ኢየሱስ ክርስቶስ ብትኽክል ክገልጾ ከሎ እንታይ ኢልዎ? ንኣምላኽ ዝፈርህን ፍቓዱ ዝገብርን፣ ንኣምላኽ ዝፈርህን ፍቓዱ ዝገብርን ኢሉ። ክብርን ምስጋናን ንእግዚኣብሔር ኣምላኽና ይኹን። ከምቲ ኩሉ ግዜ ዓመት መፀ እዚ ንባብ ክንበብ ከሎ ካብቲ ናይ ቤተ ክርስትያንና ኣቦታት ወይ ከዓ ትምህርቲ ከም ዝንገረና ናይ ስምዖን ካብቶም 72 ናይ ኣይሁድ ምሁራን ኮይኑ በቲ ንጉስ ናይ ግሪክ ኣብ ግብፂ ፖቶሎሚ ሰከንድ ኦፍ ፊላደልፎስ ዝበሃል እቲ ናይ ብሉይ ኪዳን መፅሓፍ ናብቲ ኣብቲ ዘበንቲ ግሪክ ኣዝዩ ማዕቢሉ ናይ ግሪክ ቋንቋ ከዓ ኣዝዩ ከምዚ ኣብ ዘበንና ናይ እንግሊዝኛ ቋንቋ ኣብ ኩሉ ዝምለኽ ኣብ ኩሉ ዝጥቀመሉ ዘሎ ስለ ዝነበረ ነቲ መፅሓፍ ናይ ብሉይ ኪዳን ቶራ ዝበሃል ናብ ግሪክ ክትርጉሙ ካብ ዝተመዘዙ 72 ኣይሁድ ሓደ ኮይኑ ስምዖን እዚ ሎሚ ንባርያኻ ከም ዘረባኻ ኣፋንዎ ዝብል ቃል ነይ ናይ ዘረባይ እንድሕር ኢልና ኣብቲ ናይ ትውፊት ናይ ቤተ ክርስትያንና ክትርጉም ከሎ ብፍላይ ናይ ትንቢት ኢሳያስ ድንግል ክትጠንስ ወዲ ክትወልድ እያ ንዝብል ንባብ ምስ በፀሐ እቲ ንባብ ድንግል ክትጠንስ ወዲ ክትወልድ እያ ዝብል ስለ ዝኸበዶ ኣብቲ ኣገላልፃ ክቕይሮ ደልዩ። እያንክ ሚድያን ወይ ከዓ ጎርዞ ወዲ ክትወልድ እያ ኢሉ ክትርጉሞ ምስተለየ ይብል ኣብቲ ናይ ትውፊት ናይ ቤተ ክርስትያንና። ሽዑ ግን መልኣኽ እግዚኣብሔር
መጸ ተላአኸ ኻብ ሰማይ እሞ ከምዚ ይበሎ ይብል እዚ ክሳዕ ዝፍፀም ኣይክትመውትን ኢኻ ኢሉ ነገረ እሞ ንሱ ከዓ ከምታ ዘላታ ድንግል ክትጠንስ እያ ኢሉ ዝተርጎመ ኣቦ ስለ ዝነበረ ኣብ ቤት ኣምላኽ ኮይኑ ነቲ እግዚኣብሔር ንህዝቡ ዝበፅሓሉ እግዚኣብሔር ነቲ ዝበሎ ቃል ንህዝቡ ዝፍፀመሉ ሃንቀው ኢሉ ብፆምን ብፀሎትን ዘገልግል ኣቦ ከም ዝነበረ ኣብቲ ፅሑፍ ከነንብቦ ዝፀናሕና ብፍላይ እዚ ሰብኣይ እዚ እቲ ናይ መጀመርታ መለለይኡ ቤተ ክርስቲያን ኣብዚ ዕለት እዚ ክንመሃሮ ደልያትና ዘላ ስምዖን ንኣምላኽ ዝፈርህ ነበረ። ስምዖን ምፅንናዕ ምድሩ ክርኢ ብፆምን ብፀሎትን ዝቐውም ነበረ። ምድረይ ሰላም ይኹን፣ ምድረይ ድሓን ይኹን፣ ህዝበይ ምስ እግዚኣብሔር ይተዓረቕ፣ ህዝበይ ፍርሃት እግዚኣብሔር ይሕደሮቕ ኢሉ ኣብ ፆምን ፀሎትን ዝቐውም ምንቅስቓሱ ምእታዉ ምውፁ ከዓ ብመንፈስ ቅዱስ ዝምራሕ ከም ዝነበረ ኣብዚ ናይ ሎሚ ንባብ ዝተነበበልና። ብፍላይ ከዓ ነቲ ቅቡእ እግዚኣብሔር ከይረኣዮ ሞት ከም ዘይርኢ ድናማ ብመንፈስ ቅዱስ ተገሊፁሉ ነበረ። መንፈስ ቅዱስ መልኣኹ ልኢኹ እዚ ፍፃሜ እዚ ክሳዕ ዝፍፀም ንስኻ ክፀንሕ ኢኻ ኢልዎ ነበረ። ስለዚ እቲ ፍፃሜ ምስ ተፈፀመ እግዚኣብሔር ንባሮቱ ዝበሎ ተስፋ ዘይጠልም ክብርን ምስጋናን ንዑ ይኹን። ብመንፈስ ቅዱስ ኣዴና ቅድስት ድንግል ማርያም ምስ ዮሴፍ ኣብ ሻሙናይ መዓልቲ ከምቲ ሕጊ ናብቲ ናይ ኣይሁድ ቦታ ምስ ወሰድዎ ናብቲ ቤት መቅደስ ምስ ወሰድዎ ንሱ ከዓ ብመንፈስ ቅዱስ ተመሪሑ ናብኡ መፀ። ነቲ ህፃን ነቲ ንዓመታት ሃረሪ ኢሉ ዝፅልዮ ዝነበረ መልኣኽ እግዚኣብሔር ብመንፈስ ቅዱስ ተላይኹ ዘበሰሮ ዝነገሮ ንዕኡ ሃረሪ ኢሉ ዝፅበ ዝነበረ ክብሪ ንኣምላኽ ይኹን። ነቲ ህፃን ንኢየሱስ ኣብ ኢዱ ሓቕፎ ኣብ ኢዱ ሓዞ ከምዚ ከኣበለ ንኣምላኽ ከዓ ኣመስገነ። ጎይታይ ንምብራህ ኣሕዛብ ብርሃን፣ ንህዝብኻ እስራኤል ክብረት ምእንቲ ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓን ኣዕንተይ ካብ ረኣያስ ሕጂ ከም ዘረባኻ ንባርያኻ ተፋነዎ። በቃ ሕጂ ኣኽለኒ፣ በቃ ሕጂ ክኸይድ ናባኻ። ምክንያቱ ክውለድ ዩ ኢልካኒ ምውላዱ ካብ ረኣኹ ኢሉ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓን ኣዕንተ ይርአ። ገና ክርስቶስ ከይተሰቐለ ንህዝቡ ወንጌል ከይሰበኸ እዚ ኩሉ ብስራት ከይበሰረ ጻድቕ ብእምነት እዩ ዝነብር እሞ ኢሉ ስምዖን እዚ ንህዝብኻ እስራኤል ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓን ኣዕንተይ ካብ ረኣያስ ሕጂ ኣፋንወኒ፣ ሕጂ ኣኽለኒ፣ ሕጂ እንታይ ክደሊ ካብዚ ንላዕሊ ነቲ ክርስቶስ ሓጎስ ዝኾነ ተስፋ ዝኾነ ኣምላኽ ዝኾነ ካብ ረኣኹ ምፍናው ይሕሸኒ። ኣቦታት፣ ኣዴታት፣ ኣሕዋት ኣብ ኩሉ ኩርናዓት ኮንኩም ነዚ መልእኽቲ ዝሰምዑ እምነት ከምቲ ዕብራውያን 11 ዝብሎ እምነት ግና ነቲ ተስፋ ዝግበሮ ነገር ርግፅ ምግባር ነቲ ዘይረአ ምርዳእ እያ። ገና ከይተፈፀመ ከሎ እዚ ብፍርሃት እግዚኣብሔር ዝነብር ዝነበረ ቦ ተረዲእዎ። ሎም ከዓ ቤተ ክርስቲያን ከምዚኦም ዝበሉ ሰባት ክንከውን ኣሰሮም ክንስዕብ፣ ምክንያቱ ንኣምላኽ ዝፈርህ ከምቲ ቦና ቅዱስ ዳዊት ኣብ መዝሙር 25 ፍቕዲ 14 ዝገልፆ ምስጢር እግዚኣብሔር ነቶም ዝፈርሕዎ እዩ። እቲ ሕቡእ ንማንም ዘይተዳለወ ምስጢር እግዚኣብሔር ናይ ሰማያት ሰማያት ምስጢር ክንፈልጥ ሎሚ ኣቦታት፣ ኣዴታት፣ ኣሕዋት ኩላኻትኩም ናይ ክርስቶስ ቤተሰብ ነዚ ፍርሓት እግዚኣብሔር ክሓድረና ክንልምን ይግባአና።
ሚስጥር ናይ ሰማይ እዚ ሎሚ ሓርቢትና ዘሎ ምድሪ ዓለም ብህውከት ኣብ ዝመላኣትሉ ፍቓድ እግዚኣብሔር ኣብዚ ህውከት እዚ እንታይ ምዃኑ ፈሊጥካ ብህድኣት ብመንፈስ ቅዱስ ተመሪሕካ ናብራኻ ዕዮኻ ኣገልግሎትካ ንምፍፃም እቲ ዝቐለለ እቲ ሓቀኛ መንገዲ ንእግዚኣብሔር ምፍራህ እዩ። ምክንያቱ ፍርሓት እግዚኣብሔር ንነፍስ ወከፍ ኣብዛ ዘመን ግሽነትና ኣብዛ ሓፃር ኣብዚ ምድሪ እዚ ክንፀንሕ ዝተዋህበትና ዕለት ሎሚ ብፍርሃት ክንነብር ዝተፀዋዕና ኢና። ፍርሃት እግዚኣብሔር ኣዝዩ ንኩሉ ህዝቢ ዓለም ዘገድስ እዩ። ምክንያቱ ፍርሓት ክበሃል ከሎ ብዛዕባ እቲ ክፉእ ነገር ዘይኮነስ ፍርሃት እግዚኣብሔር ጥበብ እዩ። ፍርሓት እግዚኣብሔር ንዓና ንደቂ ሰባት ካብ እግዚኣብሔር ዝተዋሃበና ምስትውዓል እዩ። ካብ እግዚኣብሔር ዝተዋሃበና ናይ ጥበብ ትምህርቲ እዩ። ምክንያቱ ንጹህን ንዘለዓለም ዝነብር እዩ። እቲ ናይ መጀመርታ ጥበብ ቅዱስ ኣቦና ስምዖን እዚ ናብራ እዚ ፍርሓት እግዚኣብሔር ስነ ዝነበሮ እዚ ጥበብ ዝረኸበ ፍርሓት እግዚኣብሔር ንጹህ ንዘለዓለም ዝነብር ስለ ዝኾነ ብፍርሓት እግዚኣብሔር ብጾምን ጸሎትን ምድሓን ህዝቡ ሰላም ምድሩ ክርኢ ብፍርሓት እግዚኣብሔር ተደሪኹ ዝጽበዮ ዝነበረ እግዚኣብሔር ረድኦ እግዚኣብሔር ሰምዖ። ምክንያቱ እግዚኣብሔር ካብ ወጽመድ ሞት ምምላጥ ናይ ፈልፋሊ ህይወት ዝኾነ ንጹህ ዝኾነ ንዘለዓለም ዝነብር ፍርሃት እግዚኣብሔር ናይ መጀመርታ ጥበብ ተባሂሉ ዝተዋህበና ከምቲ ንጉስ ሰሎሞን ኣዝዩ ለቢሙ ጥበብ ከዓ ብምፍላጥ ጥበበኛ ዝነበረ ኣብቲ ምሳሌ 14:27 ብዛዕባ እዚ ስምዖን ዝፈርሖ ዝነበረ ፍርሃት እግዚኣብሔር ብፍርሃት ተደሪኹ ዝነብሮ ዝነበረ ትርጉም ናይ ፍርሃት ክገልጽ ከሎ ካብ ወጽመድ ሞት ከተምልጥሲ ፍርሃት እግዚኣብሔር ናይ ህይወት ፈልፋሊ እዩ። እግዚኣብሔር ይመስገን። ፍርሃት እግዚኣብሔር ዘለዎ ሰብ ካብቲ መፈንጠራ ሞት ይድሕን። ካብቲ ሰይጣን ኣዳልይዎ ዘሎ መዐሸዊ ድሒኑ ነቲ ናይ ዘለዓለም ህይወት ናይ ዘለዓለም ብርሃን ናይ ህይወት ፈልፋሊ ዝኾነ ክርስቶስ ምስኡ ይተዓረቕ። ምክንያቱ ምስጢር እግዚኣብሔር ነቶም ዝፈርህዎን ኪዳኑ እግዚኣብሔር ዘፍልጦም ሰባት እዩ። ሎሚ ኣቦታት ኣዴታት ኩልኻትኩም ናይ ክርስቶስ ቤተሰብ ፍርሓት እግዚኣብሔር ዝተረሰዓሉ ዘበን ኢየሱስ ክርስቶስ ከም ዝመጽእ ቦታ ኸዳልወልና ከም ዝኸደ ተዳልዮም ጽንሑ ኣነ ኽመጽእ ኣብቲ ንብዓት ዘይብሉ ኣብቲ ጓህ ዘይብሉ ኣብቲ ጸልማት ዘይብሉ ቅዱስ ቅዱስ እናበሉ ለይትን ምስ መዓልትን ኣብ ሰማይ ንእግዚኣብሔር ዘመስግንሉ ቦታ ተዳልልኩም ኣሎ ዝተባሃልና ሎሚ ቤተ ክርስቲያን ህድእ በሉ። ኣጋይሽ ምዃንኩም ርዳኣኩም ዶ? ኣብዛ ምድሪ እዚኣ ብግሽነት እትነብሩለን ሓፀርቲ ዕድመታትኩም ብፍርሃት እግዚኣብሔር ንበሩ። ብኣርከስ ጎይታ ነቶም ፍርሃት እግዚኣብሔር ካብ ፈተና ኸውፆም ንገበርቲ ዓመፃ እናቐፅዐ ንመዓልቲ ፍርዲ ክሕልዎም ምዃኑ ፍለጡ ኢሉ ሃዋርያ ቅዱስ ጴጥሮስ። ስለዚ ፍርሃት እግዚኣብሔር ኣብ ዝረሓቐሉ ፍቕሪ ብቓላት እምበር ፍቕሪ ብግብሪ ዝተሰኣነሉ መዓልቲ ፍቑራት ተባሂሉ ዋላ እንተተኣኻኸበ ሰብ ልቡ እግዚኣብሔር ክሪኦ ከሎ ሓቂ ፍርሓት እግዚኣብሔር ዝይብሉ ብረብሓዊ ፍቕሪ ብምድራዊ ረብሓ ኣብ ዝተመልኣሉ እቲ ናይ መጀመርታ ጥበብ ፍርሃት እግዚኣብሔር ክልበና።
ከምቲ ወላድን ውሉድ ዝርሕርሓሉ ከምኡ ከዓ እግዚኣብሔር ንዝፈርሕዎ ይርሕርሕ ተባሂሉ ኣብዚ ዘበን እዚ ከም በዓል ስምዖን ፍርሃት እግዚኣብሔር ዘለዎም ሰባት ክንከውን ነቲ እግዚኣብሔር ዝበሎ ክፍፀም እዩ እግዚኣብሔር ኢልኒ እዩ ከርእየኒ ኢሉ ብእምነት ተፀቢዩ ልደት ክርስቶስ ከም ዝረኣየ ንሕና ከዓ ተነጊሩና እዩ ክርስቶስ ክመፅእ ቦታ ከዳልወልና ከም ዝኸደ ኣሚንና ካብ ሓጢኣት ርሒቕና ብቅድስናን ብንፅህናን ብፍርሃት እግዚኣብሔርን ክንነብር ዝተፀዋዕና ህዝቢ ኢና ነቶም እግዚኣብሔር በቶም ዝፈርህዎ ፀጉኡ ዝፅበዩ ይሕጓስ ንእግዚኣብሔር ከነሐጉሶ ባ ከነብሎ ትእዛዙ ንሓሉ ትእዛዙ ምሕላው ከዓ ንዑ ብምፍራህ እዩ ማለት እዩ ምስጢር እግዚኣብሔር ነቶም ዝፈርህዎ እዩ ካብ ዝተባሃለ እቶም ዝፈርሕዎ ከዓ ተፀብዮም ካብ ዘይሓፈሩ ከምቲ ንጉስ ሰሎሞን ዝበሎ ዓስቢት ትሕትናን ፍርሃት እግዚኣብሔር ሲ ሃብትን ክብረትን ሂወትን እዩ ኣቦታት ኣዴታት ውሉድ ኩልኻትኩም ኣብ ዝተፈላለየ ኩርናዓት ኮንኩም ነዚ መልእኽቲ እዚ ካብ መዲና ኣለም ናይ ኤርትራ ኦርቶዶክስ ተዋህዶ ቤተ ክርስትያን ራሊ ዝፍኖ መደብ ትሰምዑ ዘለኹም ቃል እግዚኣብሔር ይብል ኣሎ ዓስቢ ትሕትናን ፍርሓት እግዚኣብሔርን ሲ ሃብትን ክብረትን ሂወትን እዩ ካብዚ ናይ ሰማይ ሃብቲ ካብዚ ናይ ሰማይ ክብረት ካብዚ ናይ ሰማይ ሂወት ዝበልጥ ዘየለ ሎሚ በዚ ጠባር ዝኾነ ናይዚ ምድሪ እዚ በዚ መብለጭለጪ በዚ ንሓፂር ግዜ ዝጠንሕ ጥራይ ተዓሺና ነቲ ኣብ ሰማይ ተዳሊልና ዘሎ ክርስቶስ ዘፍቀረና ክርስቶስ ከፍቀረና ከሎ ናይ ሓንቲ መዓልቲ ፍቕሪ ይኮነን መዓልቲ ፍቑራት ቤተ ክርስትያን ዓመት መፀ ተፋቐሩ ከምቲ ክርስቶስ ዘፍቀረኩም ንሕድሕድኩም ተፋቐሩ ንሕድሕድኩም ብፍቕሪ ንበሩ ንሕድሕድኩም እቲ እግዚኣብሔር ፍቕሩ ዝገለፀልኩም ሓጢኣተኛታት ርሑቓት ዝነበርኩም ዘፍቀረኩም ተፋቐሩ ትብለና ነዚ ንምፍፃም ነዚ ክቡር ዕለት ተዋሂብና ኣሎ ምክንያቱ ኣቦና ዳዊት ኣብቲ መዝሙር 112 እንታይ ኢሉ ሃለልያ እቲ ንእግዚኣብሔር ዝፈርሖ ብትእዛዙ ኣዝዩ ባህ ዝብሎ ሰብ ብፅይ ኢሉ ስለዚ ሎሚ ፍርሓት እግዚኣብሔር ክሓድረና ካብ ዓመፃ ክንወፅእ ነዚ ንሪኦን ንሰምዖን ዘለና ንሓጢኣት ሓጢኣት ክንብሎ ንጌጋ ጌጋ ኢልና ሂወትና ንእግዚኣብሔር ዘፍርሕ ናይ ሰማይ ንእግዚኣብሔር ብምፍራሕ ናይ ሰማይ ክብረትን ሃብትን ሂወትን ክንወስድ ከምቲ ኣቦና ስምዖን ንእግዚኣብሔር ብምፍርሑ ነቲ ንምድሓን እስራኤል ንህዝቡ ምፅንናዕ ዝኾነ ምስ ረኣየ ደጊም ንባርያኻ ሎሚ ብሰላም ኣፋንዎ ኢሉ ዘመስገነ ናይ ምፅኣት ተኻፈልቲ ክንከውን እቲ ኣብ ሰማይ ተዳሊልና ዘሎ ርስቲ ወሰድቲ ክንከውን ቃል እግዚኣብሔር ይነግረና ኣሎ ቃል እግዚኣብሔር ምዕደና ኣሎ ቤተ ክርስትያን ትብላላ ኣብዛ ብምሕረቱ ዝረኸብናዮ መዓልቲ ፍርሃት እግዚኣብሔር ክሓድረና ካብ ኩሉ ሓጢኣት ክንርሐቕ እግዚኣብሔር ክሕግዘና ሰናይ ፍቓዱ ይኹን ንኣብን ንወልድን ንመንፈስ ቅዱስን ምስጋና ይኹን ሎምን ኩሉ ሻዕን ንዘለኣለም ኣለም ኣሜን።